ሰላም ክቡራት ተኸታተልቲ ዳህስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኢትዮጵያ ክልል ኣምሓራ ኣብ ልዕሊ ኤርትራውያን ስደተኛታት ብዝተፈጸመ መጥቃዕቲ ህይወቱ ዝሰኣነ ኤርትራዊ ስደተኛ ዝምልከት ዝወጸ ዜና፣ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ናብ ዖማን ምብጻሕ የካይድ ምህላው፣ ኣብ ኤርትራ ምብጻሕ ከካይድ ዝጸንሐ ፕሬዚደንት ሶማል ዑደቱ ዛዚሙ ናብ ሃገሩ ምምላሱ፣ ቢንያም ግርማይ ሎሚ እውን ቀጠልያ ማልያ ዝዓቀበሉን ንራብዓይ ግዜኡ ናብ መድረኽ ዕዉታት ዘደየቦን ብሉጽ ውጽኢት ምምዝጋቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ከጥውቑን ብኽብሪ ይዕድመኩም። ተቐዳማይ ቤልጅማዊት ክለብ ኢንተር ማርቸ ዋንቲ ኤርትራዊ ቢንያም ግርማይ ሎሚ ኣብ ዝተኻየደ 10ይ መድረኽ ዙር ፈረንሳ ካልኣይ ደረጃ ብምሓዝ ኣብ ናይ ሎሚ ዓመት ዙር ፈረንሳ ብጠቕላላ ክሳብ ሕጂ ኣብ ኣርባዕተ መድረኻት ምስ ቀዳሞት ሰለስተ ክኣቱ ክኢሉ ኣሎ። ናይ ሎሚ 10ይቲ መድረኽ ትማሊ ሰንበት ተቐዳደምቲ ቱር ድ ፍራንስ ኣብ ዕረፍቲ ድሕሪ ምውዓሎም ዘካየድዋ ናይ መጀመርታ መድረኽ ኮይና፣ ከምቲ ቢንያም ግርማይ ኣብ ብዙሕ እዋን ዘድምዓሉ ብዝሒ ጎላጎል ዝነበራ 187 ኪሎ ሜተር ዝሸፈነት ካብ ኦርሊያንስ ናብ ሳይንት ኣማንድ ሞንቶርድ ዝተዘርግሐት መድረኽ እያ ነይራ። ቢንያም ግርማይ ኣብዛ ናይ ሎሚ መድረኽ፣ ማለት ኣብዛ 10ይቲ መድረኽ፣ በቲ ኣብ ሻምነይቲ መድረኽ ኣብ ቅጽበታዊ ውድድር በሊጽዎ ዝነበረ ፊሊፕሰን ተበሊጹ እዩ ካልኣይ ደረጃ ሒዙ ዘሎ። ይኹን እምበር ቢንያም ግርማይ ሕጂ እውን ንቀጠልያ ማልያ ኣብ ዝባኑ ክትቅጽል ኣኽኢልዋ ዘሎ ኮይኑ፣ 13 ነጥቢ ብምርካብ ድማ ነጥቡ ናብ 267 ክብ ኣቢልዎ ኣሎ። ይኹን እምበር እቲ ንቢንያም ግርማይ ኣብ ናይ ቀጠልያ ማልያ ውድድር ካልኣይ ኮይኑ ዝስዕቦ ዘሎ ቤልጅማዊ ያስፐር ፊሊፕሰን በቲ ሎሚ ዘመዝገቦ ዓወት ነጥቡ ናብ 193 ክብ ብምባል ካብ ቢንያም ግርማይ ብ74 ነጥቢ ተፈንቲቱ ጥራይ እዩ ኣብ ካልኣይ ደረጃ ተቐሚጡ ዘሎ። ቢንያም ግርማይ ነታ ካብ ሓምሻይ መድረኽ ኣትሒዙ ኣብ ዝባኑ ገይርዋ ዘሎ ቀጠልያ ማልያ ክዕቅበሉ ዝኽእል ዘድምዓሉ ጎላጎል ዝበዝሑ መድረኻት ብሕጂ ሰለስተ መድረኻት ዘሎ ኮይኑ፣ 12፣ 13ን 16ን ድማ ቢንያም ግርማይ ቀጠልያ ማልያኡ ንምዕቃብ ኣብዘን መድረኻት ሓያል ውድድር ከካይድን እቲ ናይ ነጥቢ ጋግ ድማ ከግፍሖን እዩ ትጽቢት ዝግበረሉ። ኣብ ኢትዮጵያ ክልል ኣምሓራ ኣብ ዝርከብ መዓስከር ስደተኛታት ኣለም ዋጭ ብቐዳም ምሸት ከምኡ እውን ሰኑይ ምሸት ብሰንኪ ዝተፈጸመ መጥቃዕቲ ዕጡቓት ሓደ ሰብ ክመውት እንከሎ፣ ብሓፈሻ ልዕሊ 10 ሰባት ከም ዝተሃርሙ ካብቲ ቦታ ዝተረኽበ ሓበሬታ ኣረጋጊጹ። ስድራ ቤት ግዳያት፣ ኣካየድትን ነበርትን እቲ መዓስከር ኣብ ዝሃብዎ ሓበሬታ፣ እቲ ቀዳማይ መጥቃዕቲ ቀዳም ምሸት ዘጋጠመ ኮይኑ፣ እቲ ካልኣይ ድማ ሰኑይ ምሸት ኣብ ተመሳሳሊ ሰዓት ከም ዝተፈጸመ ሓቢሮም። ተቐማጢ እቲ መዓስከር ዝነበረን ኣብ ዝተፈላለየ ጉዳያት ስደተኛታት ዝነጥፍን ካብ ኣዲስ ኣበባ ሓበሬታ ዝሃበ ኤርትራዊ፣ ብቐዳም ምሸት ከባቢ 8:30 ኣቢሎም ኣብቲ መዓስከር ዝኣተዉ ዕጡቓት ክሳብ ሰዓት 9 ኣብ ዝነበረ ግዜ ነቲ መጥቃዕቲ ከም ዝፈጸሙ ተዛሪቡ። ክዘምቱ ኢሎም ድሕሪ ምእታው ብዝተፈጥረ ዕግርግር ሓደ ቀሺ ዝርከብዎም ብጥይት ነቶም ካልኦት ድማ ብኸራሩ ወጊኦም ብጠቕላላ ሸሞንተ ሰባት ኣቑሲሎሞም ከይዶም ይብል። ሰኑይ ምሸት ከባቢ ሰዓት 7:30 ኣቢሉ ድማ ብተመሳሳሊ ኣገባብ ናብቲ መዓስከር ዝኣተዉ ዕጡቓት ሓደ ሰብ ብጥይት ቀቲሎም ሰለስተ ሰባት ኣቑሲሎም ከም ዝኸዱ ወሲኹ ሓቢሩ። ካብ ስድራ ቤት መዋቲ ምዃኑ ዝገለጸ ኣሩዳ ኣርዲ ዝተባህለ ተወላዲ ብሄረ ኩናማ እቲ ዝሞተ ሓወቦ እዩ። እቶም ዝተሃርሙ ድማ ሓወቦይን ዘማይን እዮም። እቲ ቤተሰብ ድማ ኣብ ሕማቕ ኩነታት ኣሎ ኢሉ። ከም ቤተሰብ ኣብ ሓደ ከባቢ ተጠርኒፎም ከም ዝነበሩ ዝገልጽ ኣሩዳ፣ እቶም ዝተሃርሙ እውን ኣብ ከቢድ ኩነታት ቃንዛ ከም ዝርከቡን ኣብዚ እዋን ኣብ ሆስፒታል ደባርቕ ጎንደር ሕክምና ይግበረሎም ከም ዘሎን የረድእ። ብጀካ እዞም ኣርባዕተ ግዳያት፣ ሰኑይ ምሸት እውን በቲ ኩነታት ሰንቢዳ ኣውያት ዝፈነወት ሓንቲ ኣደ ቆልዓ ብበትሪ ሕሱም ከም ዝሃረምዋ ተገሊጹ ኣሎ። ካብቲ ሆስፒታል ናብ ከተማ ጎንደር ሪፈር ኢሎምና ነይሮም። ኣብ ፍርቂ መንገዲ ምስ በጻሕና ግን ኣብቲ ከባቢ ኲናት ስለ ዘጋጠመ ተመሊስና ኣብ ደባርቕ ብገንዘብና ወጻኢታት እንዳገበርና ኣሕዋትና ንሓክሞም ኣለና ክብል ድማ ሓላፊ ክፍሊ ዕደላ እቲ መዓስከር ሓቢሩ። ካብቶም ብጥይት ዝተሃርሙ እቲ ሓደ ኣብ ከባቢ መቐመጭኡ ዝኣተወት ጥይት ጌና ኣይወጸትን ስለ ዘላ ብኸቢድ ይሳቐ ከም ዘሎ ድማ ተገሊጹ። ሓላፊ ክፍሊ ዕደላ እቲ መዓስከር ግርማይ ኣማራ ኣተሓሒዙ፣ ምስቶም ዝተሃርሙ ንናቢ ዘለና ሰባት ኣብቲ ሆስፒታል ምሳና ዝሰዓቡ በዝን በትን ኮይኖም ኣጆኹም ዝብሉና ብዙሓት እዮም ክብል ነቲ ዘለዎም ምትሕብባር የረድእ። ንሱ ብፍላይ ድሕሪ እቲ ቀዳም ዘጋጠመ ኩነታት፣ እተን ብስደተኛታት ብባዕላቶም ዝካየዳ ጉጅለታት ሓለዋ ነቲ ብዞናት ዝተኸፋፈለ መዓስከር ብዝኣክል መጠን ባዕላተን ከም ዝሕልዋ ብምግላጽ፣ እቶም ዕጡቓት ግን ብረት ይኹን ከራሮ ዓጢቖም ደይ መደይ ኢሎም ስለ ዝመጹ፣ ከምቲ ሰኑይ ምሸት ዘጋጠመ ከቢድ ሓደጋ ከም ዘውረዱሎም ኣረዲኡ። ኣብ ውሽጢ እቲ መዓስከር ይኹን ኣብ መንገዲ ካብቲ መዓስከር ናብ ከተማ ዳባት ኣብ ዝወስድ መንገዲ ቀጻሊ ክትራን መጭወይትን ጭወይቲ፣ ስርቂ፣ ዓመፅን ቅትለትን ከጋጥም ከም ዝጸንሐ ድማ ብተደጋጋሚ ክንገር ጸኒሑ እዩ። እቲ መዓስከርን ከባቢኡን ድማ ብፍላይ ድሕርቲ ኣብ ክልል ኣምሓራ ኣብ መንጎ ዕጡቓት ሓይልታት ፋኖን ሰራዊት መንግስትን ዝተወልዐ ኩናት ጸጥታ እቲ ከባቢ ላሕሊሑ ነቲ መዓስከር ዝግበር ሓለዋ ከም ዘየለ ድማ ስደተኛታት ይገልጹ። ከም ዝዝከር ኣብ ዝሓለፈ ግንቦት ሓደ 50 ዓመት ዝዕድሚኡ ኣቦ ሸውዓተ ቆልዑ ኤርትራዊ ስደተኛ ካብቲ መዓስከር ተጨውዩ ድሕሪ ምውሳድ ተቐቲሉ ከም ዝተረኽበ ይዝከር። ቅድሚኡ እውን ወዲ 12 ዓመት ኣማን መሓመድ ዝተባህለ ኤርትራዊ ስደተኛ ቆልዓ ካብ ቤት ትምህርቲ ናብቲ መዓስከር ዝርከብ ገዝኡ እናተመለሰ ኣብ መንገዲ መንነቶም ብዘይተፈልጡ ሰባት ተጨውዩ ገንዘብ ተኸፊሉሉ ከም ዝወፀ ይዝከር። እቶም ስደተኛታት ብዛዕባ እቲ መዓስከር ኣብ ዝሃብዎ ሓበሬታ ንሓለዋ እቲ መዓስከር ኣብ ዝምልከት ጉዳይ ስደተኛ ባዕሉ ብዞን፣ ብሎክ፣ ንኡስ ብሎክ፣ ኮሚኒቲ እናበለ ብዘቆሞ መሓውር ጸጥታ ከም ዝሕሎ፣ እቲ ካብ ምልሻ እቲ ከባቢ ሓለዋ ክግበር እዩ ዝተባህለ ግን ዛጊት ዝኾነ ዝተገብረ ከም ዘየለ ተገሊጹ። ኣብ ርእሲ እዚ ድማ ሲቪል ነበርቲ እቲ ከባቢ ኣብ ውሽጢ እቲ መዓስከር ኣትዮም ዝተፈላለየ ከም ድኳናት፣ ባራትን ካልእን ዝኣመሰሉ ትካላት ክገብሩ ይፍቀደሎም ዘሎ ብምዃኑ፣ እዚ ድማ ናይ ገዛእ ርእሱ ኣሉታዊ ሳዕቤናት ከም ዘለዎ ይሕበር ኣሎ። ገለ ካብኣቶም ከኣ ነቲ ስደተኛ ኩነታቱ ክፈልጡ ክኢሎም ቅድሚ ሕጂ ካብኣቶም ብስርቂ ዝተጠርጠሩ ዝተኣስሩ እውን ከም ዘለዉ ተገሊጹ። እዚ ኮይኑ ድማ እቲ ሕጂ ህይወቱ ስኢኑ ዘሎ ኤርትራዊ ስደተኛ ስነ ስርዓት ቀብሩ ንምፍጻም ኣብ ምድላው ከም ዘለዉ ስድራ ቤት ይገልጹ። ኣብ መዓስከር ስደተኛታት ኢትዮጵያ ብሓፈሻ 24 ዓመታት ከም ዝተቐመጠ ዝዛረብ ቤተሰቡ ነቲ ህይወቱ ስኢኑ ዘሎ ኤርትራዊ ስደተኛ ዝኾነ ኣሩዛ ብንእሽተየ መጽአ ኣብዚየ ይዓብየ ብምባል እቲ ኣብ ኢትዮጵያ ዘሎ ግጭት ሓድሕድ ድማ ንኹነታቶም ከም ዝሓላለኾ ኣማሪሩ ተዛሪቡ። እቶም ስደተኛታት እቲ መዓስከር ኣቀማምጡ ብፍላይ ኣብ ግዜ ክራማት ንኽትነብሮ ዘይምቹእ ምዃኑ ብተደጋጋሚ ክገልጹ ዝጸንሑ ኮይኖም፣ እዚ እናገነነ ዝመጽእ ዘሎ ኣተሓሳሳቢ ኩነታት ጸጥታ ዝተፈላለዩ ትካላትን መንግስትን ቆላሕታ ክገብርሉ ክምሕጸኑ ጸኒሖምን ኣለውን። ኣብ ኤርትራ ዝጸንሖ ናይ ሓደ መዓልቲ ዑደት ዛዚሙ ናብ ሃገሩ ተመሊሱ ዘሎ ፕሬዚደንት ሃገረ ሶማል ሓሰን ሼክ ማሕሙድ፣ ኤርትራ ሶማል ሰራዊታ ኣብ ምህናጽ እትገብሮ ዘላ ሓገዛት ዝምስገን እዩ፣ እዚ ኸኣ ኣካል እቲ ኣብ መንጎ ህዝቢ ኤርትራን ሶማልያን ዘሎ ሕውነታዊ ዝምድና እዩ ክብል ገሊጽዎ። ፕሬዚደንት ሶማል ሓሰን ሼክ ማሕሙድ ትማሊ ናብ ኤርትራ ኣብዚ ዓመት ንሳልሳይ ግዜኡ ዝኾነ ዑደት ዝፈጸመ ኮይኑ፣ ሎሚ ድሕሪ ቀትሪ እዩ ዑደቱ ፈጺሙ ናብ ሃገሩ ዝተመልሰ። እቲ ፕሬዚደንት ኣብ ኤርትራ ኣብ ዝጸንሓሉ እዋን ምስ ላዕለዎት ሰበ ስልጣን ኤርትራ ዝተራኸበ ኮይኑ፣ ምስ ናይ ኤርትራ መዘንኡ ድማ ንኽልቲአን ሃገራት ኣብ ዘገድሱ ጉዳያትን ኣብ ክልተኣዊ ረብሓታትን ኣተኲሮም ከም ዘተዩ ተገሊጹ። ኣብቲ ዝተገብረ ዘተ ኸኣ ብፍሉይ ኣብ ፖለቲካዊ፣ ናይ ጸጥታ፣ ወተሃደራዊ፣ ቁጠባዊ፣ ባህላውን ማሕበራውን መዳያት ዓሚቕ ዝርርብ ከም ዝተኻየደ ተሓቢሩ ኣሎ። መራሒ ሶማል ሓሰን ሼክ ማሕሙድ ኣብ ናይ ኤርትራ ናይ ሓደ መዓልቲ ጻንሖቱ ናብቶም ኣብ ኣስመራ ኣብ መደበር ሓይሊ ኣየር ኤርትራ ስልጠና ኣብ ምቕሳም ዝርከቡ ናይ ሰራዊት ሶማል ኣሃዱ ምብጻሕ ፈጺሙ እዩ። ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ናብ ሃገረ ዑማን ምብጻሕ ኣብ ዘካይደሉ ዘሎ እዋን ካብ ፕሬዚደንት ኢሳያስ ዝመጸ መልእኽቲ ናብ ሱልጣን ሃገረ ዑማን ሃይሰም ቢን ጣርቅ ኣብጺሑ ክብል ሚኒስተር ዜና ኤርትራ የማነ ገብረ መስቀል ብመንገዲ ትዊተር ሓቢሩ። ሚኒስተር ዜና ኤርትራ የማነ ገብረ መስቀል ዘርጊሕዎ ኣብ ዘሎ ጽሑፍ፣ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብቲ ዝገብሮ ዘሎ ምብጻሕ ምስ ሚኒስተር ወጻኢ ጉዳያት ዑማን በንደር ቢን ሓመድ ኣልቡሳይደ ተራኺቡ ኣብ ክልተኣዊ ዝምድናታትን ዞባውን ኣህጉራውን ምዕባለታትን ዘሎ ሓድሽ ፍጻመታትን ኣመልኪቶም ዘተ ኣካይዶም ኣለዎ ኢሉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።